Lifestyle Entertainment. سلام زغبركم تحدثلتي مدب قحيتو انترتايمنت قابض لكم السلام من إنها نداتتمنخو كابس تلاب أحمام كورونا فيروس إجزابير بعين محرتو كتمتنا لتوم زحاوم بعين محرتو كتمتهم لتوم زي حممنا عدمنت إنها نداتتمنخو لو ما عن تسمي البانو زخونة تنفيذ لكم متيار لخو يعني ترى بخم يقابل كنا خنام كم نخريو كم لمود شير كومنت سبسكرايب لايك مسؤول زين تصفريتهم بمحاب كتكاتورنا بخبرنا عدناكم عفتهم زي بمساهم زلخو نابستو استقبلكم سنة ناي مكتار زي يقبرلكم يعنتنا بخمي عقابن كنا خنام أعنتنا عقدا سخفالنا يتعنانا كوينو أبكبل هواساتنا نرهب أيو تأنا عنتنا كنحلون كنا خنن ነገራት ብጽቡቅ ክንምልከትን ሓይሎ ጥንቃታት ክንገብር ይግባአና እዞም ሰብ ክፍልታት ጥዕና ዓይንትና ንምሕላው ዝኽእሉ መንገድታት እዮም ቀዳማይ ጽቡቕ ዝኾነ ብሕክምና ዝተደገፈ መርመራ ዓይኒ ምክያድ ዓይንትኻ ጥዑያት ናይ መርዓ ምዃውን ዘተኣማም ኮይኑ ክርዳእካ ይኽእል ይኸውን ብኽእላታት ሓካይም ዝተደገፈ ጽቡቕ መርመራ ክሳብ ዘይካየድካ ርግጽና እንኳ ክትዛረባ ይትኽእልን ኢኻ ናብ ሓበራዊ ጸገም ናይ መራይንተ መጺና ገለ ሰባት ብሓገዝ መነጽር ዓይኒ ጽቡቕ ክሪዩን ጥዕኖም ክመሓየሹን ከም ዝኽእሉ ኣይርድኦምን እዩ ብተወሳኺ መብዛሕትኦም ልሙዳት ሕማማት ከም ግላኮማ ብሕማም ሽኮር ከምኡ ምስ ዕድመ ዝመጽእ ጸገማት ዓይኒ ዝኾነ ይኹን መጠንቀቕታ ምልክት ከይረኣዮም ጉድኣት ዘስዕቡ ስለዚ ናብ ሕክምና ብምኻድ ዕሙቕ ዝበለ ሕክምና ምርመራ ናይ ዓይኒ ብምክያድ كم زم تدقسو عينة ጸገማት ናይ ዓይኒ ብኣግኡ ኣንሊኻ ንምፍዋሶም ከም ዝካኣላይን ዘንግዕ ጥዕና ዓይንኻ ጽቡቕ ከም ዘሎን ናይ መራይ ዓቕምኻ ከም ዝተኣማምን ክሕብረካ ዝኽእል ሰብ ክኢላ ሓኪም ጥራዩ ካልኣይ ብዛዕባ ጥዕና ዓይኒ ካብ ስድራ ቤትካ ግቡእ ኣፍልጦ ምርካብ ኣብ ወለዶኻ ዝኾነ ጸገም ናይ ዓይኒ ዘለዎ ሰብ ከይህሉ ምስ ስድራ ቤትካ ምምያጥ የድሊ እዩ ከምዚ ብምግባር በወለዶ ክሳጎሩ ንዝኽእሉ ጸገማት ናይ ዓይኒ ተጠቃዒ ምዃንካን ዘይምዃንካን ክተለሊ ይሕግዘካ ኣቐዲምካ ሕክምናዊ ምርመራታት ብምክያድ ድማ ንምክልኻሎም ይከኣል ሳልሳይ ናይ መራይ ዓቕምኻ ንምሕያል ግቡእ ኣመጋግባ ምክትታል ካሮትን ጥዕና ዓይንትኻ ኣገደስቲ ምዃኖም ትፈልጥ ኢኻ ኣሕምልትን ፍረታትን ዝበዝሑ ምግብታት ብምምጋብ ንጥዕና ዓይንትኻ ኣዝዩ ኣገዳሲ እዩ ጥዕና ዘለዎ ዓይንቲ ክንውንን ብኦሜጋ 3 ዝሃብቶሙ ከም ሳልሞን ቱናን ዝኣመሰሉ ዓሳታት ምምጋብ የድልየና ራብዓይ ምጥን ዝኾነ ክብደት ሰብነት ክትዕቅም ምኻል ልዕሊ ንቡር ክብደት ሰብነት ምውናን ወይ ከሳዕ ምዃን ብሕማም ሽኮር ክትጥቃዕ ዘለካ ተኽእሎ ከም ዝዕበየ መጽናዕታት የመልክቱ ሕማም ሽኮር ድማ ጠንቂ ግላኮማን ካልኦት ዝተፈላለዩ ሕማማት ናይ ዓይንን ምዃኖም ይንገር ሓሙሻይ መከላኸሊ ዓይኒ ምውዳይ ዝኾነ ምንቅስቓስ ወይ ስፖርት ተካይድ ምስ ትህሉ መከላኸሊ ዓይኒ ክትወዲ ተመራፂ እዩ እቲ መከላኸሊ ዓይኒ መነጽር ወይ ካስኮ ቆቢዕ ክኸውን ይኽእል ኣብ መከላኸሊ ዓይኒ ስኳዕ ሌንስ ካብ ዝኾነ ዓይነት መነጽር ወይ ፕላስቲክ ብ10 ሳዕ ዝተረረዩ ሻዱሻይ ምትካኽ ቋርጽ ዘይትክኽንተውንካ ድማ ይትጀምር ምትካኽ ሽጋራ ከም ኣብ ኩሉ ክፍሊ ሰብነትና ኣብ ዓይንትናውን ከቢድ ጉድኣት ይዘውርድ ምትካኽ ሽጋራ ምስ ዕድመ ብቐሊሉ ብጸገማት ዓይኒ ንኽትጥቃዕ ዘቃልዕ ጎዳልም ድዩ ሻውዓይ ካብ ፀሓይ ብርሃን ዝከላኸል መነጽር ምውዳይ መነጽር ምስ ፋሽናት ተኣሳሲልና ንሪኦ ሰባት ውሑዳት ኣይኮናን ኪንኡ ኣብ ጥዕና ዓይንትና ዝህቦ ጥቕሚ ኣዝዩ ጉልህ እዩ ካብ ጨረርታት ብርሃን ኡልትራቫዮሌት ይከላኸለልና ሻሙናይ ዓይንትና ግቡእ ዕረፍቲ ምሃብ ዓይንትና ነዊሕ ሰዓታት ኣብ ኮምፒተር ወይ ኣብ ካልእ ኣተኩሮ ዘድልዮ ስራሓት ምጽማድ ብቐሊሉ ክህሰ ከም ዝኽእል ምስትብሃር የድሊ 20 መምርሒ ተከተል ኣብ ነፍሲ ወከፍ 20 ደቓይቕ ኣተኪርካ ምስራሕ ን20 ካሊታት ልዕሊ 20 ኣብ ቅድሚኻ ዘሎ ኣጋር ወይ ዝኾነ ካልእ ነገራት ምምልካት እዚ ድኻም ዓይኒ ክከላኸል ይኽእል ምልክታት ጸገማት ዓይኒ እዞም ሲኢቦም ዝጥቀሱ ምልክታት ምስ ንርኢ ወላውን ንጊዜኡ ዝረአ እኳ ተኾነ
ብቐጥታ ናብ ሕክምና ዓይኒ ምኻድ የድሊ። ታሽዓይ ብፍላይ ድማ ኣብ ግዜ ምሸት ዝኾነ መብራህታት ኣቢርካ ዘይምጥቃም ከም በዓል ሞባይል፣ ላፕቶፕ፣ ኮምፒተር፣ ቴሌቪዥን። እዚ ተቐንዲ ንዓይንና ሃሳይን ጎዳይን እዩ። ወይ ክንጥቀም እንተኾይና ልቺ ናይ ገዛና ወይ ናይ ከባቢና ምዝበርሁ ጥራይና ክንጥቀም ንኽእል። ብመጠኑ ንዓይንና ይሃስዩ ግን ኣይ ከምቲ መብራህቲ ኣጥፊና ንጥቀመሉ። ቁጽሪ 1 ኣዒንቲ ምዝቕይሕ ወይ ቃንዛ ምዝገብር ምልክት ናይ ሕጹጽ ረድኤት እዩ። ቁጽሪ 2 ከፊላዊ ወይ ሙሉእ ብሙሉእ ናይ ምርዓይ ዓቕምኻ ምዘቖልቁል ሸለል ክትብልን ጊዜ ክትበልዕን ኣይግባእን። እዚ ኣብ ሓንቲ ወይ ኣብ ክልቲኡ ዓይንቲ ክኸውን ይኽእል። ቁጽሪ 3 ሓደ ነገር ክልተ ኮይኑ ክረኣየካ ወይ ውርግርግ ምዝብለካ ኣይትዘንግዕ። ቁጽሪ 4 ኣብ ልዕሊ ዓይንኻ ወይ ኣብ ከባቢኡ ዝኾነ መጉዳእቲ ምዘጋጥመካ ግቡእ ሕክምናዊ ምርመራ ምግባር። ቁጽሪ 6 ናይ መወዳእታን ነገራት ብዝግባእ ክትለልም ዘይትኽእልን ሕብርታት ብዝግባእ ክትፈልዮም ምስ እትሽገርን ብቕጽበት ናብ ሕክምና ምኻድ ከም ዝድሊ ዘመልክቱ እዮም። ክቡራንን ክቡራትን ተኸታተልቲ ቋሒቶ ኢንተርቴይንመንት ከመይ ጸኒሕኩም? ፈቲኹም ክትኮኑ ተስፋ ኣለኒ። ብቓል ትሕዝቶ ክሳብ ንረኽብ ሰላም ወሰናይ።